ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሃገራዊት ጋንታ ቅድድም ብሽክለታ ኤርትራ እትሳተፎ ኣብ ጋቦን ንመበል 16 ግዜኡ ዝካየድ ዘሎ ብማሕበር ቅድድም ብሽክለታ ዓለም UCI ናይ 2.1 መዐቀኒ ዘለዎ ላ ትሮፒካለ ኣሚሳ ቦንጎ ሶኒ 23 ጥሪ ብወግዒ ፈሊሙ። ኣብዛ መኽፈቲት መድረኽ ተቐዳደምቲ ካብ ቢታም ተበጊሶም ኣብ ኦየም እትዛዘም 122 ኪሎ ሜተር ርሕቀት ዝነበራ ውድድር እዮም ኣካይዶም። ኣብዛ ቀዳመይቲ መድረኽ ዓባይ ጉጅለ ብሓንሳብ እያ ኣብ መስመር ቅጽበታዊ ውድድር በጺሓ። ፈረንሳዊ ኣባል ቶታል ኤነርጂስ ጎፈሪ ሶፕ ብገምጋም ኣብ ሰዓት 40.5 ኪሎ ሜተር እናተጓዕዘ ንውድድሩ ብ3 ሰዓትን 29 ካልኢታትን ብምዝዛም ቀዳማይ ኮይኑ ተዓዊቱ። ቤልጅማዊ ሉዊስ ብሎወ፣ እስጳኛዊ ኣንቶኒዮ ኣንጉልን ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ተዓዊቶም። ኣባላት ሃገራዊት ጋንታ ቅድድም ብሽክለታ ኤርትራ ኣብዛ መድረኽ ዝሓዝዎ ደረጃታት ምስ እንዕዘብ፣ ቻምፒዮን ኣፍሪቃ ሄኖክ ሙሉብርሃን ራብዓይ፣ ኣባል ቱርካዊት ክለብ ቦይኮት ናትናኤል ብርሃነ ሻድሻይ፣ ዳዊት የማነ መበል 18፣ ኤፍሬም ገብረሂወት መበል 19፣ ኣኽሊሉ ኣረፋይነ መበል 25፣ ሜሮን ተሾመ መበል 39፣ ሚካኤል ሃብቶም ጎሚስታ ድማ መበል 40 ተርታ ሒዞም ውድድሮም ዛዚሞም። ፈረንሳዊ ጎፈር ሶፕ ብ3 ሰዓትን 19 ካልኢታትን ንዙር ጋቦን ብውህሉል ግዜ ቀዳማይ ኮይኑ ይመርሖ ኣሎ። ቤልጅማዊ ሉዊስ ብሎወ ብ4 ካልኢታት ድሒሩ ካልኣይ፣ እስጳኛዊ ኣንቶኒዮ ኣንጉሉ ብ6 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ሄኖክ ሙሉብርሃን ብ10 ካልኢታት ድሒሩ ሻሙናይ፣ ናትናኤል ብርሃነ ብተመሳሳሊ ግዜ ሻውዓይ፣ ዳዊት የማነ መበል 18፣ ኤፍሬም ገብረሂወት መበል 19፣ ኣኽሊሉ ኣረፋይነ መበል 25፣ ሜሮን ተሾመ ብ1 ደቂቕን 24 ካልኢታትን ድሒሩ መበል 38፣ ሚካኤል ሃብቶም ጎሚስታ ድማ ብ1 ደቂቕን 26 ካልኢታትን ድሒሩ መበል 40 ደረጃ ሒዞም ኣለዉ። ኣብ ናይ ነጥቢ ፈረንሳዊ ዕዉት መድረኽ ጎፈሪ ሶፕ ብ30 ነጥቢ ቀዳማይ ኮይኑ ይመርሕ ኣሎ። ቤልጅማዊ ሉዊስ ብሎወ ብ27 ነጥቢ ካልኣይ፣ ስጳኛዊ ኣንቶኒዮ ኣንጉሉ ብ25 ነጥቢ ሳልሳይ ተርታ ሒዙ ኣሎ። ቻምፒዮን ኣፍሪቃ ሄኖክ ሙሉብርሃን ብ23 ነጥቢ ራብዓይ፣ ናትናኤል ብርሃነ ብ19 ነጥቢ ሻድሻይ፣ ዳዊት የማነ ብ3 ነጥቢ መበል 18፣ ኤፍሬም ገብረሂወት ብ2 ነጥቢ መበል 19 ተርታ ሒዞም ኣለዉ። ስጳኛዊ ማሪዮ ኣፓሪሲዮ ብ5 ነጥቢ ኣንበሳ ዓቐብ ዙር ጋቦን ኮይኑ ይመርሕ ኣሎ። ወዲ ቡርኪና ፋሶ ፓውል ዳውመንት ብ5 ነጥቢ ካልኣይ፣ ኤርትራዊ ኤፍሬም ገብረሂወት ብ3 ነጥቢ ሳልሳይ ተርታ ሒዙ ኣሎ። ቤልጅማዊ ሉዊስ ብለወ ብ3 ሰዓትን 23 ካልኢታትን ብሉጽ መንእሰይ ዙር ጋቦን ኮይኑ ይመርሕ ኣሎ። ኤርትራዊ ሄኖክ ሙሉብርሃን ብ6 ካልኢታት ድሒሩ ካልኣይ፣ ሞሮካዊ ኣሽራፍ ኢድ ዶግሚ ብተመሳሳሊ ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኤፍሬም ገብረሂወት ብተመሳሳሊ ካልኢታት ድሒሩ ሻሙናይ፣ ኣኽሊሉ ኣረፋይነ እውን ብተመሳሳሊ ግዜ ድሒሩ 10ይ ተርታ ሒዙ ኣሎ። ፈረንሳዊት ጋንታ ቶታል ኤነርጂስ ብ9 ሰዓትን 1 ደቂቕን 27 ካልኢታትን ብጋንታ ቀዳመይቲ ኮይና ትመርሕ ኣላ። ቤልጂማዊት ጋንታ ቢንጎል ብተመሳሳሊ ግዜ ካልኣይቲ፣ ሃገራዊት ጋንታ ኤርትራ ድማ ብተመሳሳሊ ግዜ ሳልሳይ ተርታ ሒዛ ኣላ። ካልኣይ መድረኽ ላ ትሮፒካለ ኣሚሳ ቦንጎ ሰሉስ 24 ጥሪ ተቐዳደምቲ ብዘካይድዎ ናይ 109 ኪሎ ሜተር ዝርሕቀት ውድድር ክቕጽል እዩ። ኤርትራዊት ኦሎምፒካዊት ንእስቲ ኣትሌት ራሄል ዳንኤል ኣብ ፋልማይ ናይ ዓመት 2023 ዝተኻየደ ናይ ጉያ መሮር ውድድራት ሳልሳይ ወርቂ መዳልያ ኣምጺኣ። እዛ ካብ ግዜ ናብ ግዜ ስማ ኣብ ምዕባይ ተጸሚዳ ዘላ ውልዶ ጓል ኣንስተይቲ ኣብቲ ትማሊ ሰንበት ብውርጪ ተሰንዩ ኣብ ቤልጅም ዝተኻየደ ብዕቤቱ ኣብ ቅድሚት ዝስራዕ ናይ መሮር ውድድር ነቲ ዝበዝሐ ቀዝሒ ብምምካት እያ ንዓወታ ክውን ገይራቶ። እታ ኣቐዲማ ኣብ ሳን ጆርጆሱ ሌግናኖን ኤልጎይባርን ዓወታት ዝተጎናጸፈት ኤርትራዊት ኣትሌት፣ ድሕሪ እቲ ኣብ ከተማ መንደፈራ ዝተኻየደ ውድድር እያ ነቲ ኣብ ቤልጅም ዝተኣንገደ ኣዝዩ ሓያል ቀዝሒ ዝዓብለሎ ናይ ጉያ መሮር ውድድራ ኣሰላሲላ። ኣብቲ ብርክት ዝበሉ ኣትሌታት ዝተሳተፉ ውድድር ካብ ሽወደን፣ ዓዲ እንግሊዝ፣ ኔዘርላንድስ፣ ቤልጁም፣ ካልኦት ሃገራት ኣፍሪቃን ዝመጹ ኣትሌታት ተሳቲፎም እዮም። ኦሎምፒካዊት ኣትሌት ራሄል ዳንኤል ነቲ 8 ኪሎ ሜተር ዝሸፈነ ርሕቀት ብ28 ደቂቕን 41 ካልኢትን ብምዝዛም ቀዳመይቲ ኮይና ተዓዊታ። ካብ እግራ ምፍላይ ኣብያ ዝወዓለት ሳራ ላህቲ ድማ ብ28 ደቂቕን 48 ካልኢትን ካልኣይቲ ኮይና ውድድራ ፈጺማ። እንግሊዛዊት ሜጋን ከይዝ ብ28 ደቂቕን 49 ካልኢታትን ሳልሰይቲ፣ ኔዘርላንዳዊት ቬርሌ ቤከር ብ28:54 ራብዐይቲ፣ ሓምሸይቲ ድማ ቤልጅማዊት ክሎይ ሄርበት ብ29:18 ውድድራ ፈጺማ። ኤርትራዊት ራሄል ዳንኤል ድሕሪ እቲ ንውድድራ ብዓወት ምፍጻማ ኣዝየ ተሓጒሰ ኣለኹ። እዚ ከምዚ ዓይነት በዳሂ ውድድር ዓቢ ተመክሮ ኮይኑኒ ኣሎ። ሕጂ ጠመተይ ኣብቲ 18 ለካቲት ኣብ ኣውስትራልያ ዝእንገድ ዓለምለኻዊ ውድድር ጉያ መሮር እዩ ክትብል ብህንጡይነት ገሊጻ። ብዘይካዚ ደቂ ተባዕትዮ ካበን 1 ኪሎ ሜተር ብላዕሊ ተወሲኽዎም እዮም ውድድሮም ኣካይዶም። ነቲ ጭቃን ውጭን ዝዓብለለ ውድድር ድማ ፈረንሳዊ ያን ሽሩብ ብ28.29 ንዓወቱ ክውን ገይርዎ። ኣብ ቅልውላው ውጽኢት እትርከብ ኤቨርተን ንኣሰልጣኒኣ ፍራንክ ላምፓርድ ካብ መዝነቱ ኣባሪራቶ። ኤቨርተን ብቐዳም ብዌስትሃም 2-0 ድሕሪ ምርትዓ ንሶኒ ህጹጽ ኣኼባ ድሕሪ ምእዋጃ ኣብዚ ውሳነ በጺሓ። ንክለቡ ኤቨርተን ኣብ መበል 19 ተርታ ሓዲግዋ ተሰናቢቱ ዝርከብ ፍራንክ ላምፓርድ ካብ ዝሓለፉ ትሽዓተ ግጥማት ኣብ ሸሞንተ ድሕሪ ምርትዑ ወንበር ስልጣኑ ተነቓኒቑ። ፍራንክ ላምፓርድ ንኤቨርተን መሪሑ 44 ግጥማት ከካይድ እንከሎ፣ ኣብ 12 ግጥማት ጥራይ እዩ ዓወት ኣመዝጊቡ። ኣብ 23 ተረቲዑ፣ ኣብ ትሽዓተ ግጥማት ድማ ማዕረ ተፈላልዩ። ናይ ላምፓርድ ዓወት ብሚእታዊት ክዕቀን እንከሎ ድማ 27 ሚእታዊት ጥራይ እዩ። ኣብዚ እዋን ኣሰልጣኒ ስዑዳዊት ጋንታ ኣልኢትሓድ ኮይኑ ኣብ ምዕያይ ዝርከብ ናይ ቅድም ኣሰልጣኒ ወልቭስ ኑኖ ስፕሪቶ ሳንቶስን ካብ በርንሊ ድሕሪ ምብራሩ፣ ኣብዚ እዋን ብዘይ ጋንታ ዝርከብ ሲያን ዳይችን ንቦታ ላምፓርድ ንምትካእ ብኣቦ ወንበራት ኤቨርተን ተሓጽዮም ዘለዉ ኣሰልጠንቲ እዮም። እታ ጋንታ ክሳብ ቀዋሚ ኣሰልጣኒ ትረክብ፣ ብናይ ትሕቲ 18 ዓመት ኣሰልጣኒ ሎይቶን ቤይንስን ኣሰልጣኒ ትሕቲ 21 ዓመት ፖል ታይትን ክትእለ ክትቅኒ እያ። እስጳኛዊ ናይ የማን ተኸላኸላይ ሪያል ቫላዶሊድ ኢቫን ፍሬስኔዳ ኣብ መንጎ ምርጫ ኣርሰናልን ቦሩስያ ዶርትመንድን ተቐርቂሩ ከም ዘሎ ተገሊጹ። እዘን ክልተ ክለባት ነቲ ብክለቡ ዝተሓተተ 15 ሚልዮን ዩሮ ንምኽፋልን ንዝተረፉ ሽዱሽተ ኣዋርሕ ምስ ተጋንቱ ብልቓሕ ክጸንሕ ምስ ክለቡ ሪያል ቫላዶሊድ ኣብ ስምምዕ በጺሐን እየን። ኣብዚ እዋን እቲ ውሳነ ናብቲ ወዲ 18 ዓመት እዩ ተገዲፉ ዘሎ። ካብ ኣርሰናልን ቦሩስያ ዶርትመንድን ብተወሳኺ ኒውካስትል እውን ኣብ ልዕሊ ኢቫን ፍሬስኔዳ ተገዳስነት የሕዲራ ዘላ ካልእ ጋንታ እያ። ኣብ ኣካዳሚ ሪያል ማድሪድ ኣርባዕተ ዓመታት ዝተመልመለ ወዲ 18 ዓመት ፍሬስኔዳ ኣባል ሃገራዊት ጋንታ ስጳኛ ትሕቲ 19 ዓመት እዩ። ፍሬስኔዳ ኣብዚ ዓመተ ስፖርት ሸውዓተ ግጥማት ላሊጋ ዝርከብዎም 14 ግጥማት ብማልያ ሪያል ቫላዶሊድ ኣካይዱ። 41 ዓመቱ መሊኡ ዝርከብ ሽወደናዊ ኣጥቃዓይ ኤሲ ሚላን ዝላታን ኢብራሂሞቪች ድሕሪ ምዝዛም እዚ ዓመተ ስፖርት ካብ ጸወታ ኩዕሶ እግሪ ጥሮታ ክወጽእ ምዃኑ ገሊጹ። ዝሓለፈ ክረምቲ ብዘጋጠሞ ናይ ብርኪ ማህረምቲ ካብ ጸወታ በኺሩ ዝጸንሐ ዝላታን ክለቡ ኤሲ ሚላን 8 መጋቢት ኣንጻር ቶተንሃም ኣብ እተካየዶ ካልኣይ እግሪ ግጥማት ኣውዲካ ምሕላፍ ቻምፒዮንስ ሊግ ኤሮፓ ክረክብ ትጽቢት ይግበረሉ። ጋዜጣ ደሎ ስፖርት ከም ዝሓበረቶ ድማ ዝላታን ድሕሪ ምዝዛም እዚ ዓመተ ስፖርት ጫምኡ ሰቒሉ ኣምባሳደር ኤሲ ሚላን ኮይኑ ክሰርሕ ምዃኑ ገሊጻ። ኣብ ኩዕሶ እግሪ ካብ ዝነጥፍ 24 ዓመታት ኣቑጺሩ ዝርከብ ዝላታን ኢብራሂሞቪች ኣብ ብርኩ ብተደጋጋሚ ዘጋጥሞ ዘሎ ናይ ብርኪ ማህረምቲ ኣብቲ ውሳነ ከም ዘብጽሖ እያ እታ ኢጣልያዊት ጋዜጣ ወሲኻ ገሊጻ። ዝሓለፈ ዓመት ክለቡ ኤሲ ሚላን ሻምፒዮን ሰሪያ ንኽትከውን ልዑል ግደ ዝተጻወተ ዝላታን ኣብቲ ግዜ ካብ 27 ግጥምነት ሰሪያ ሸሞንተ ሸቶ ኣብ መርበብ ኣንጻር ጋንታ ከም ዘዕረፈ ዝዝከር እዩ። ብማልያ ክለባት 862 ግጥማት ኣካይዱ ዝርከብ ዝላታን ኢብራሂሞቪች ኣብዞም ዝተገልጹ ግጥማት ብድምር 510 ሸቶታት እዩ ኣመዝጊቡ። ካብዚ ብተወሳኺ ማልያ ሃገራዊት ጋንታ ሽወደን ለቢሱ 121 ግጥማት ዘካየደ ኮይኑ 62 ሸቶ ድማ ኣመዝጊቡ። ዝላታን ምስ ኤሲ ሚላንን ኢንተር ሚላንን ብድምር ሓሙሽተ ዋንጫ ሴሪኣ፣ ክልተ ናይ ሊግ ሆላንድ ኤርዲቪዝ ምስ ኣያክስ፣ ሓንቲ ላሊጋ ምስ ባርሴሎና፣ ኣርባዕተ ናይ ሊግ ሓደ ዋንጫ ምስ ፒኤስጂ ብምዃን ዝተዓወተ እዩ። ማንቸስተር ዩናይትድ ዝመጽእ ክረምቲ ንድንቂ ብራዚላዊ ኣጥቃዓይ ሮኬ ንምፍራም ናብ ዕዳጋ ተጸንቢራ። ዓርሞሸሽ ፈረንሳዊት ጋንታ ፒኤስጂ እውን ኣቐዲማ ኣብቲ ዕዳጋ ዝጸንሐት ክለብ እያ። ተጻዋታይ ኣትሌቲኮ ፓራናኤንሰ ዝኾነ ሮኬ ዝሓለፈ ዓመት ወርሒ ሚያዝያ ካብ ክሩዜሮ ናብዛ ጋንታ ካብ ጽንበር ኣብ ዘካየዶም 36 ግጥማት ሸውዓተ ሸቶን ሰለስተ ቀረብን ገይሩ ኣሎ። ብመሰረት ኢጣልያዊት ጋዜጣ ዴሎ ስፖርት፣ ማንቸስተር ዩናይትድ ነቲ ወዲ 17 ዓመት ብራዚላዊ ኣብ ክረምቲ ንምፍራሙ ዝለዓለ ቦታ ሒዛ ከም ዘላ ገሊጻ። ይኹን እምበር፣ ምህላው ፒኤስጂ ኣብቲ ዕዳጋ ማንቸስተር ዩናይትድ ብቐሊሉ ነቲ ዕድጊ ንኸይትረብሓሉ ዝዕንቅፍ ምዃኑ ኣብ ዕድጊ ተጻወትቲ ኣፍልጦ ዘለዎም ወገናት ይእምቱ። ሮኬ ብክለቡ ናይ 52.2 ሚልዮን ፓውንድ መፍረሲ ውዕል ገንዘብ ተለጢፉሉ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም።